ነጣጥለን የምናያቸው ነገሮች አይደሉም። ሁለቱም ለኢትዮጵያ አስፈላጊና የኢትዮጵያ ርስትና እጣት መልስ የነበሩ ቀድሞ ታሪክ ሳይመሰረቱ አብረው የተመሰረቱ ከኢትዮጵያ ጋር የነበሩ ሀገሮች ናቸው። በባህሩ ላይ ብቻ ውሃውን ብቻ አይደለም፣ በባህሩ ላይ ያሉ ደሴቶች አሉ። በደሴቶቹ ላይ ብዙ መሰረተ ልማቶች የተሰሩበት፣ ብዙ ሀብት የፈሰሰበት፣ ብዙ ድካም የደረሰበት፣ ብዙ የሰው ሀብት የፈሰሰበት ደሴቶች ናቸው። እነዛ ደሴቶች አሁንም አሉ፣ የሚጠቀምባቸው እየተጠቀመባቸው ናቸው። ግን የኛ ሀብት ናቸው፣ ሊመለሱ ይገባል። በባህሩ በኩል ስንመለከተው ባህሩ ብቻ አይደለም ለማለት ነው። ስለዚህ እንታይም ዝብል ዘሎ እቲ ባሕሪ ኣብ ደገ ባሕሪ ናይ ኤርትራ መዓት ሕልሚ ዘለዎም ኣብኡ ነቲ ባሕርና ንምርካብ ብዙሕ ድሌት ዘለዎም ወደባት ናትና ከም ሕሱም እዮም ዝሓስብሎም ዘለዉ ሆቴላት ናቶም ኣብ ወደባትና ክገብሩ ዓሳ ናይ ኤርትራ ንኽበልዑ ማዕድናት ናይ ኤርትራ ንኽወስዱ they really have a lot of ሕልሚ እቲ ሕልሚ ድማ መጠን እቲ እዚ ሽግር እዚ ጠቕላላ መፍትሒ ክሳብ ዘይረኸበ ንሳቶም ሎንግ ጌም ክፃወትዮም ፕሮፓጋንዳ ከነርሲሖም ንህዝቢ ብሬምዎሽ ክገብርዮም ተንኮል ክመልእዎ ነቲ መንእሰይ ድማ ዝኣክል ግዜ እንድሕር ሓሶት ደጋጊሙ ካሉ ከም ሓቂ ክቕበሎ እዩ። ስለዚ ነታ ናይ ባሕሪ ድማ እቲ ዝሕዝን ክፋል ማለት እዩ ነዛ ናይ ባሕሪ ኣጀንዳ ኩላቶም እዮም ዝቕበልዋ። ኩሎም ኦሮሞም ኣይትበሎ፣ ሶማሎም ኣይትበሎ፣ ጀነፍሪት ኣይትበሎም፣ ኩሎም እዮም ዝቕበልዋ እዚኣ ናይ ኩላቶም ሕማም እያ። ስለዚ ንሓድነቶም ኢሎም እዮም ዝደልይዋ ዘለዉ ካልእ ሽግራቶም ስለ ዝዓበየ እምበር ነዛ ጉዳይ እዚኣ ደፊኦም ናብ ካልእ ሕማቕ ንክገብርዋ ዘሎ ተኽእሎ ኣቃሊልካ ክረአ ዝግባእ ኣይኮነን። ስለዚ ናይ ብሓቂ ኤርትራ ነዚ ኩነታት እዚ ኣቃሊላ ክትሪኦ ከም ዘይደላ ኣነ ትፈልጡ ኢኹም። ኣይ ሪሊ ሆፕ ፅቡቕ ዝኾነ መፍትሒ ክንረኽበሉ። ካልኣይ ከምዚ ንመሰንበዲ ወይ ንመፈራርሒ ንገብሮ ዘለና ከይመስለኩም listen to this one እንታይ ሓስቡ ኣለዉ እዚኣቶም ተጸሊሎም ክትብል ትኽእል ኢኻ ግን ተጸሊሎም ጥራይካ እኹል ዘረባ ኣይኮነን። ምክንያቱ ተጸሊሎም ጥራይ ኢልና ክንሓልፎ ንኽእል እኹል ዘረባ ኣይኮነን ዘሎ ብዚ እቲ ሓይሊ ባሕሮም ወላ ሓይሊ መሬቶም ዝብልዎ ቁርብ መሪ የነበሩ ማለትም በኢህአዴግ ወያኔ የተሰጠ ወደባችን ጉሮሯችን የታነቀ ነው። ስለዚህ አሁን የኢትዮጵያ ህልውና ጉዳይ ስለሆነ ወደብ ማጣት ማለት 135 ሚሊዮን የሚያክል ህዝብ ይዘን የራሳችንን አተን ጉሮሯችን መታነቅ የለበትም። ስለዚህ የታነቀ ጉሮሯችንን ማላቀቅ አለብን። استحانقو غرورنا كن نفسنا خنقلاقل كنكل لنا معناته تي زميتنا سريقنا حزنا زنبرنا في بحرنا ኤርትራ كمناتنا غيرنا ስለተወሰድና ዮ በቃ ንዑ ከነ ማለስ كنكل لنا غሮራችን ولا ርስና ናበሉ ርስና ሕሚማምና እንደም ግን ንስማዓዮም ጸላይ ኻንታይ ብል ስማ እዛ የሞትንበት የቆሰልንበት የደማንበት የልጅነት እድሜያችንን የጨረስንበት እንደዚሁ ተዳፍኖ እንደ ሻህላ ውስጡ እንደ ሳሲያ ሲበላ የነበረው ነገር እና ስለ ቀይ ባህርም ሆነ ስለ ወደብ መናገር ኃጢአተኛ ተብሎ ኩላታ ባህርና ኤርትራ ወታደር ኮይና ዝነበረት ዋርዲያ ኮይና ዝነበረት አሽከር ናይ ደርጊ እንተ ደይ መይታሎም ጅግና ያተቀይራ ዘላ አዳራችን ቴሌቪዥን ድማ ስክሪን ድማ ናዓታቶም ይንጎም ሸትን ኮንፈረንስ ናበሉ ስርዓት ዝርካቡ ገንዘብ አከምዚ አጀንዳታት ይዘውሉ ይላል ማጠር ይግድ ይላል ራስን ክብረን ጠብቀህ የምትኖረው እንኳን የሀገርን ዳር ድንበር ይቅርና እና እኔ በዚህ አሁን በተለይ በአሁኑ ሰዓት ለተነሳው ጥያቄ ወቅቱን ጠብቆ የተነሳ ነው። ምክንያቱም ይሄ ምን ይፈልጋል? መጀመሪያ የሀገር አንድነትን ማምጣት ይጠይቃል። ትልቁ ነገር ይሄ ነው። አሁን ይሄ በመነሳቱ እንደው كم تري وزلهم زياتهم يمتهم نقهم شتن حدنت ناتهم بسنك زناي بحري أجندة بلتقنا بجيس وزلو حدنت بوغيرو نابكالي حما كساقاقرو يزدل زلو عدل سلزي قبريون سلدي سلطو زلنبر نايزيوم سبات زياتهم كن ترى سبات أرقتو تزاريبهم من تايم بالكان يركون سمعوا أبزي Maritime training to launch across all universities. Ethiopian universities, in addition to the Bahir Dar Maritime Training Institute, have completed preparations to offer their own maritime training. This plan, which will involve students from 29 universities, aims to increase Ethiopia's participation in the global shipping industry. The goal is to produce 45,000 professionals over the next 5 years, which will generate significant foreign exchange for the national economy. The training requires passing rigorous technical and እንታይ ክገብሩ ይሓስብለው ሓደ ዓብይ ናይ ሓይሊ ባሕሪ ትሬኒንግ ሰንተር ክገብሩሞ ብዙሓት ሰባት ኣብኡ ክመሩ እንታይ ማለት እዚ ኣብ ዝሓለፈ እውን ነጊረኩም ነይረ እቲ ዝገብርዎ ዘለው ናቶም ዕላማ ከም ዘይኮነ እቲ ዕላማቲ ካብ ካልኦት ተዋሂብዎም ዘሎ ከም ዝኾነ ስለምንታዩ እዚ ትሬኒንግ እዚ ብዝሕሰብ ስለ ዘለዎ
بزح سب زدلي بحسور سب زدلي انتلو دمامني إماراتي ناي بحر حيلي سلازلو نزوم سباتياتو ناي بحري سلط أنا أقبرو بحرون كترخبو سلطخولو كسعر لكم كاب بحجقن حيال زغننا حيل بحري سلط أنا أقبرو نعتاتهم زخون دمانتهم سبات أبستفل عليه صراح كندلي لهم نخل بمبال ناي بحري تمهرتي أفتق بحر زي بلكا 4-5 شح ناي بحري كإلاتاتنا مفراي تمهرتو كجمرو مخانم يزنقر زلو إذا غانتاي زريكا clearly زياتهم أجندا تواهبوهم جنزب تخفيلهم تسرحو زلو سبات نبر بحري بلكا قلي بلكا أب نقص مريت كندزز عاكل عند راي تقبرني مخا ناي جنزب صقم زلكا ناي كطبات صقم زلكا ناي نداري شقر حنيقة كازلو عكم زي قدايك تأتو زلغا حدا نقر يزنقركا زياتهم زيتو هابو ما أجندا لهم تا أجندا دما بزتقال مثلا أبرئسن أمرون ناي تزبك توي دليلو بو ملكا دما ناي عالم دقف ناي كالو دقفات جيروم قبل الإيرترا حماق سقمت نخوزدو انت سليتو مالتيو جن كم زي سلطم كايز نقر زلو أبزي أسك سمعوا مغنياتو تلتا 3 نقرات كريكمي what is going on أبزي سمعوا يوم 28 مسيركم يا أشاوش والله رمينا قبلي وبعد ده مشترك ما بيحتاج ملزومه ذات شغلنا بتاع جلودنا 2003 مر 2000 قصر رمينا يا صاحبي بتاع 2003 رميتو كيف دوات صراحه ده حقنا علينا okay انتايو زبحال زلو أبزي it's just really sad حادثي انتايو لو خمان أوتيني رفزي زلنا يا جزينا بحق زقرم يبلالو زاد درون تري واد اللهم بزح زرابي درون يا خوينا زلا ناي إثيوبيا درون ناي دعم سريع يعني را تدرون مالتيو جن مش إثيوبيا خارج كبار لو يمز بلو زلو سلزي إثيوبيا أبز قداي ناي السودان سقاين مكران عبي قدر كم زلو عايزين نقرزلو درجة فايرال كوينا زلا تحسته كالو دما ناي السودان زنبرتونيا حداشو ناي كونتين بزح زرابينا نسمع زلنا بدا تي عبي زرابا زلو أما السودان إثيوبيا زخيت زلو قداي إن خف أي خيط كم زلون مهنياتو زي ناي تركي درون زخونت times of the statement from Sudanese army had a maglasi followed by a statement from the Sudanese army claiming that the drone launched from Ethiopia had targeted Sudanese territory. Today, Sudanese air defense systems reportedly shut down an Ethiopian armed drone. The development suggests that the tensions between the two countries could intensify further. In the current context, Turkey appears to be one of the key actors capable of helping de-escalate the situation, while the Horn of Africa is already in no position to handle. So, in times of the drone is ካብ ኢትዮጵያ ተበጊሳ ኣብ መሬት ሱዳን ክትሃርም ከላ ሰራዊት ናይ ሱዳን ከም ዘውደቃ ድሮን ናይ ቱርኪያ መበቆላ መሰረታ ማለት እዩ ሕጂ ክልቲአን ድማ ቱርኪ ይኹን ሱዳን ክልቲኦም ኢትዮጵያ ይኹን ሱዳን ካብ ቱርኪ ይገዝኡ ኣለዉ እዮም እዚ ጉዳይ እዚ ድማ ድሮ ኢትዮጵያ ናይ ዳዕመ ሰሪዕ መሰልጠኒ ማእከልን ናይ ድሮን ቤዝን ጌራ ከም ዘላ ይንገር ኣሎ ኣብዛ ነዛ ቪድዮ እናቀረብኩ ከለኹ ጥራይ ኣብ መንጎ ናይ ብልፅግና መራሒ ኣብይ ኣሕመድን ናይ ኢማራት መራሕን ናይ ቴሌፎን ርክብ ተገይሩ ከም ዘሎ ይዝንገር ዘሎ እቲ ኩናት ናይ ሱዳን ቀዳምነት ተራይ ተወሲዱ ከም ዘሎ ብኢማራት ኣብይ ኣሕመድ ድማ ንዳዕመ ሰሪዕ ንኸይወድቕ ኩሉ ዝከኣሎ ክገብር ከም ዘለዎ ተነጊርዎ ዘሎ ይመስል ኣብዚ እውን ካልኦት ታይሎም ፅሒፎም ነይሮም ዘለናዮ ግዜ ናይ ብሓቂ ዘተሓሳስብ እዮም ዝብሉ ዘለው እቲ ተርኪሽ ሜድ ክራሽድ ኢን ኖርዝ ኮርዶፋን ናይ ቱርክ ምዃና ድሮን እዮም ዘነፅሩ ዘለው እንታይ ኢሉ ነይሩ ኢማራት ኣካይዳ ናታ ኣብ ኣዝዩ ዘገርም ደረጃ ኢና በፅሕና ዘለና ይብላ ኣሎ ኢማራት ንናን ስቴት ኣክተርስ ንኣብነት ከም ኣብ ሶማሊላንድ ዘሎ መራሒ ክንፀል ዝደሊ ወይ እውን ኣብ ሱዳን ምስ ዳዕመ ሰሪዕ ክሰርሕ ኣብ የመን ምስ እቲ ሳውዘርን ትራንዚሽናል ካውንስል STC ዝበሃል ክሰርሕ ኣብ ሊብያ ድማ ምስቲ ናይ ሓፍታር ሓይሊ ክሰርሕ ኦኬ ሕማቅ እንድዩ ግን እዚ ኖርማል ትሪዮ ትኽእል ኣብ ኢትዮጵያ ግን ንመንግስቲ ተቆፃፂሩ ንሕማቅ ኣጀንዳ ናቱ ንሃገራት ክመቕሉ ዝደልዩ ዘለው ብማእከላይ መንግስቲ ናይ ኢትዮጵያ ገይሩ ክሰርሕ ኢና ንርኢ ዘለና እዚ ድማ ናይ አቡዳቢ ወይ እውን ናይ ኢማራት ስራሕ ክንምንታይ ካብ ሕጊ ወፃኢ ከይድ ከም ዘለዎን እቲ ዝሕዝን ክፋል ድማ እቲ ኢትዮጵያ ዝበሃል ዓበ ሃገር ናይ ኣፍሪቃ እናተባሃለ ከሎ ንባዕሉ መጋበርያ ኮይኑ ኣብ ከምዚ ደረጃ ክወድቕ ክትሪዮስ ዘሕፍርን ዘሰክፍን እዮም unprecedented degree. This is not just about resource extraction. The UAE effectively orders Ethiopia to attack Sudan. Ethiopian drone shut down today proves, and Ethiopia complies. It orders them to train, equip, and finance militia in Sudan, RSF, and Ethiopia complies again. And this is the same Ethiopia that once prided itself for being the only African country that was never colonized. It's a rather ironic situation.
كي حفري أبزن ريو زلنا مقابري أنا حنت نشتي حقر عرب 1 مليون زي كون حزب زلوا مقابري أنا تاخينو 230 مليون على النابلة ننفسو أبحما وديغو مقابري أنا يتخينو نقربيت حقرو السودان عم فررات نزسرح زلو مليشا يعتق تزاسز توهبو دما تليفون تتقبل دما سيطانا وتكبار سيطانا وسرح نخسرح نرئ لنا كابزن العلي ودقت بفلاي دما نتناي كرعاتنا يا أفريقيا يلوز الجهر ناي حنتنيشتي عرباويت هاجر مقابريا كونكتريكا وزغفي يلن يزبل سيراك بحال بر ما تقبلوا ناخم داي حديثكم مر إثيوبياس فطر كتبل كلا مقابريا كل كرعاتنا يا أفريقيا زبلون كم كتبل سلاز دلي وامبر مخرعيت كوينا يكونتن محفريتنا يا أفريقيا أنا يدوس خلو زلوكم يبلنسو ኢትዮጵያ ኩሉ ግዜ መጋበርያ መስኮነትያ ናይ መጋበርያነት ፍሉይ ሰርቲፊኬት ዘለዋ እቶም መጋበርያ ዝገብሩዋ ስለ ድፈትዎ ይቲ ናይ አፍሪካ ኩርዓትን ገለን ዝብልዋ ስለዚ ናይ አፍሪካ ኩርዓት ክትበሃል ተኮይንካ ብሉፅ ፈረስ መጋበርያ ክትከውን ኣለካ ከስምዑ ስለ ዝደልዩ ጥቀሙሉ ቃላት እዩ ብምባል ሲራክ ባህልቢ ጽቡቅ ገይሩ መሊስሎም ግን ናይ ብሓቂ ዝሕዝን ኩነታት ኢና ንርኢ ዘለና